Yeah.
ስብሐት ለእግዚአብሔር ለዘአብጽሐነ እስከዛቲ ሰዓት። ቅዱስ ርኅሩኅ መድኃኔዓለም ዘመናዊውን ይተማመናዊውን ጸሎት አብርሃም ከይበለን ልሳኑ አብርሃም ከይበለን ኃጢአት አበተባበለ እነሆ መድኃኔዓለም ክርስቶስ ስሙ ዘላለም ይመስገን። በምወት ሜዳ የምትወራዩ ክቡራን ሕዝበ እግዚአብሔር ሕዝበ እግዚአብሔር ከመሃሊኩ ከመያገቡ እግዚአብሔር አምላክና ስሙ ዘላለም ይመስገን። መድኃኔዓለም ክርስቶስ የጥራን ጨዋትን መጋቢት ነጥቁላትና የዓለም ክርስቶስ ታቦትና ዘአተወሉ ደብረ ግእዛን ተባሂሉ ተሰየመሉ። እነሆ አኪዕና ደሞ እግዚአብሔር አምላክ በረከቱ ይሕድረልና በረከት ወላዲቱ ድማ ምሳና ይሕደር። ናይ ኩሎም ቅዱሳን ጸሎት አባናን ኣብ ሃገርናን ጸኒዑ ይንበር። ኩሎም ዝገሹ ዝተሰዱ ኣብ ስድራ ቤቶም ኣብ ሃገሮም ይኣኻኽበልና። ዝተሓመሙ ወገናትና ይፈውሰልና። ውላድ ዝሰኣኑ ኩሎም ውላድ ይሃበልና። ቅዱስ እግዚአብሔር አምላክና አቦታትና ነቢያት አቦታትና ሐዋርያት አቦታትና ሊቃውንት አቀዲሙ መንፈስ ቅዱስ ልይኹ ምስጢሩን ጥበቡን ምስተውዓሉን ከም ዝገለጸሎም ንዓና ድማ ምስጢሩን ጥበቡን ምስተውዓሉን ይግለጸልና። ዘለናዮ ዘመን ዘመነ ትንሣኤ ከም ምዃኑ መጠን መድኃኔዓለም ክርስቶስ ኣብዚ ምድሪ እዚ ብስጋ ተገሊጡ ካብ ናዝሬት ናብ ገሊላ ካብ ገሊላ ናብ ናዝሬት እናተመላለሰ ካብ ዘስተምሃሮ ወንጌል 30 ዓመት ኣብዚ ምድሪ እዚ ተመላሊሱ ኣለበት 30 ዕድሜኡ ኣብ ባሕሪ ዮርዳኖስ ዮሐንስ መጥምቅ ዝተጠምቀ ሔዋን ከናደረ ገዳመ ቆሮንቶስ ከይዱ 40 ዓመትን 40 ሌሊት ሰይሙ ናብ ምድሪ ገሊላ ተመሊሱ ወንጌለ መንግሥት አስተማረና። ወንጌለ መንግሥት ንዓና መንግሥተ ሰማያት መውረዱ ዝኸውን ሄኖክ መንገዲ ብርሃን ዝገልጽ መውረዱ ዘሎ ኣሞወዳራ ትምህርቱ ነተመሩ ማለት ዝፍልጥ ውቶ ዘሎ ነተመሩና ተቃለና ተቃለና ለማዕላና ግሩ ዘሎ በተሰዓነት
كلنا نجيون ثلاث غدا كمون نفسها تلوزوكم ياولكم ثلاث عرو نحنا لما قطعرو الشيطان هاي توبنا تويبنا يمو بسماعين ولن من بسكتسن سماع وولد ومن بسكتس هادو أملاكنا جسنا معدنا الشيطان كتعرو للنفعل هاي توبنا لذي تسرعنا بمنتهي تتوايلو بأمنا ترايو بمنتهي منايو كل قوابنايو ታቦትናይወ አምልኮት ስለማነሳ ታቦት አሰ እግዚአብሔር መድኃኔዓለም ክርስቶስ እንሰግደሉ ይባናይ ታቦት ክቡር ስለሆነ ስለዚህ መድኃኔዓለም ክርስቶስ ዓቢይ ነገር ዓቢይ ዕለት ወዓልና ንሕና እንታይ ክንብለሉ ይግባእ እንታይ ክገብረሉ ይግባእ
Agay, suburan kanan. Edulkan kang ito kumurtawad bubuoy mo. Pagkaman, ito kumurtawad na naagit ko. Agay, ito na program. ጫፍ ዘለና ስምዓና ኣዴታትና ሰለስተ ሓደ ሰለስተ ሓደ ሰለስተ ሓደ ሓደ ክልተ ሰለስተ ሓደ
ሓደ ክልተ ሰለስተ ሓደ كلنا أبوتات دبر جزان كاهنات أقدمنا زلوا مدرك بوتات دليلنا سلزلوا أبو كلنا قف نبل كبرات أنت إجابير كاهنات ما يتوتر قدس بيت كريستيان تبانكم لقاوت لا كان مسير زمنا دياقونات زخبركن زخبركمن مؤمنانن مؤمناتن منسياتن ህፃናትን ካብ ርሑቕን ካብ ርቃተማን ነዚ ቅዱስ ሳቦትና ነዚ ክቡር በዓልና ከነኽብር ዝመፀና እግዚኣብሔር ኣምላኽ ዓስሊ ዋጋኹም ይክፈልኩም ለዘን ክቐርበና ስለዝኾነ ለዘን ተቕርቡ ኣቦታት ኣብ ቅድሚት መድረኽ ውፅልና بدحري نادي أوتما بيت مسندات حنتي مزمور قلبنا لازمنو ليك أوت أبوتات شمع عبد لهم تخلص قبال عم بس كابال مالتي حلقة جانتا قرايت جانتا مالتي نابز خبر وعد نخلو أمان خرستنا كان نابز خبر وعد وصحنا يقولوا مالتي بترسيان كل شيء نزمت سواني كدني مالتي ده أمان تخون كاس كدنا بترسيان مالا نسكت كلا لك مالتي كل شيء متسي مالتي زخونا مالت بعل سي غيرنا بترسيان مالتي وصالينا مالتي زغل زبط احنا مالتي زناي موروكو قالملا كله مالتي زعوت زمطانا ياسي صلا ጸሎት كل مالتنا كل فقاد املاك ስለዝኾነ ማለት ንኩሉ ዓለም ማለት ሰላም ወርደልና ጥራይዙ ማለት ኣብ እምነቱ ክገብራሎ ኩሉ ሰብ ማለት ኩሉ አላ ሙስሊምና ኹን ክርስትና ኹን ማለት ኩሉ ሰብስ ኣብ ሃይማኖት ጸኒዕ ከይዳሎ ጸሎት ከብዛሓሎ ማለት በሕጂ ማለት ኣብ ትሬኒንግ ኣብ ልምምዲና ዘለና በሕጂ ኻኒ كلنا توم نايدق زلوا توم أبز زلنا وحنساب تطرننا مالت أبزناي وانجا علم سكودو أبز عرفت وحنساب نلم قبرلو مدوات سلو مالتي
ቤተሰብ መፍቀሬ ሰብ ክርስቶስ ዘፍቅረኩም መፍቀሬ ሰብ ክርስቶስ ዘፍቅርዎ ብፁዕ ወቅዱስ አቡነ ባስልዮስ ርእሰ ሊቃነ ጳጳሳት ብፁዕ አቡነ ሳዊሮስ ጳጳስ ሀገረ ስብከት መንደፈራ ብፁዕ አቡነ ታዲዎስ ጳጳስ ሀገረ ስብከት ጋሽ ባርካ ክቡር ርእሰ ደብር አማሐዳሪ ቤተ ክርስቲያን መምህር ዘራ ዳዊት ክቡራን ሊቃውንት ማኅበረ ቤተ ክርስቲያን አይንተ እግዚአብሔር አበው ካህናት ላይካነ ምስጢር ዲያቆናት ሁሉም አማሐደርተ ህዝቢ ምእመናት ሁሉም ህዝበ እግዚአብሔር በሐፈሻ ካብ ርሑቕን ካብ ቀረባን ኣብዚ ቅዱስ ዕለት ኣብዚ ቅዱስ ቦታ መፂኹም ዘለኹም ህዝበ እግዚአብሔር ህዝበ ክርስቲያን ብስም እግዚአብሔር ከመይ ሓዲርኩም ከመይ ኣለኹም? አሜን። መድኃኔ ዓለም ክርስቶስ እግዚአብሔር አምላኽና ዓመት ከም ዕለት ሓልዩ ኣብዚ ክቡር በዓለ ንግስ ናይ መድኃኔ ዓለም ክርስቶስ ዘብፅሐና ንእግርና ንእግሪ ስጋና ናብ ጎደና ወንጌል ንእግሪ ነፍስና ናብ መንግሥተ ሰማያት መሪሑ ዘለዓለማዊ ሕይወት ዘለዓለማዊ ናጽነት ዘለዓለማዊ ትንሣኤ ዝዓደለና ናይ ክብሪ በዓል ቤት ናይ ምሕረት በዓል ቤት መድኃኔ ዓለም ክርስቶስ እግዚአብሔር አምላኽና ክብርን ምስጋናን ንዑ ይኹኖ። በመድኃኔ ዓለም ክርስቶስ አምላኽና ኣብ እግሪ መስቀል ነዋ ወልድኪ ነያ እልከ እነሆ ወድኺ እነሆ ደቅኺ ኢልና ዝተቐበልናያ ኣደ መድሕን ኣደ ጎይታ ናይ ኣዴና ቅድስት ድንግል ማርያም ወላዲተ ኣምላክ ጸሎታን በረኸታን ምሕረት ፍቁር ወዳን ምስ ኩላትና ይኹን። ናይ ክቡር መስቀል ጎይታና ኢየሱስ ክርስቶስ በረኸትን በድኤትን ምስ ኩላትና ህዝበ እግዚአብሔር ይኹን። ህዝበ እግዚአብሔር ክጽለ ዝሓደረ ጸሎት ክቐርብ ጸንሐ መስዋዕት ብሓፈሻ ብብፁዕ ወቅዱስ አቦና ብብፁዓን አቦታት ብኩሎም ሊቃውንት
زحدر منفساو أغلقلوت نتوم أعرفهم زلو عرفت نفس الغرقبو نتوم حميمهم زلو سقاياتهم قليلو فوس محرات نخرقبو نتوم جيشهم زلو دما كحلو يمو زيارة أملاخنا استسألة صلوات زقرب مسوايت زقرب مسغانا كله زقرب منفساو أغلقلوت نتوم أقدمهم بموز قدمنا وقناتنا حزب الزيارة حزب كريستيان عرفت نفسي وتنساني وتنزعت لقلورنا زيارة أملاخنا نتوم زحمهم وقناتنا أبقزهم أما يصلوت أبو شبكالات بكيسون دلو وقناتنا سقاياتهم أقليلو فواسيرو يا مداني عالم كرسوس فوسا محرات يوردنا بمقشا خوانا تفديهم دلو كلهم وقناتنا مداني عالم كرسوس بير ملاقة حليو مقشو مغنعو بسلام يملسلنا بزقدوس علت كلنا هزل الدياري هزل كريستيان أبقافنا صلوت أو لبنا أمنت أبقيدنا مصوات حزنا مسئنا زلنا كلنا نحرة أملاك دلينا برغة الدياري دلينا ينمو مداني عالم كرسوس زي ودع محروتو زي قد برغتو يعقبنا تسكل بانتهت عوينا تسكل بانتهت عوينا وتنسى كما ينسأنا وكما يطلقنا بجح حياتنا من تحياتنا تسغل نعنا تنسى كلنا نفصدقنا نفخرنا دما كرسوس مداني عالم تنسى برهان عالم قدوس باولوس نابسو رومي أبزلقهم الوقتو معراف 4:5 أبتي بزعبا أمنتن صدقن زمهارو معراف بزعبا ناي قويتانا يسوس كرسوس علاما سألت ناي مداني عالم تنسائي كقلت ألنان كلو كرسوس أملاخنا استسأله من تانايو من تحقياتنا يبجانايو بحقي عبد الزمن تنساي قويتانا يسوس كرسوس نهاريات عبد المهارون مصحفة شدان تمرتوات تسقل بأنتي أنا وبمسألو كون هيوتنا صنقنا بيزانا مداني عالم كرسوس استسقل من تاناي كمتم شفاتو بديلو قبل سريحو زي كونه كم قدسان سماعات كبر لليو زي كونه مداني عالم كرسوس تسألنا منان من تاناي من تحقياتنا نحقياتنا نغرمسس نمرقنا نفرحق منان سلازي إذا عبي وعلت ناي مداني عالم كرسوس استقبلنا نحنا لك أصابات عبي كبر لنا كبر المسكنات لزيابير يهنو صنعنا بيزانا تصنعتنا بيزانا زخنا بتي أبتي صنعتنا بيزانا زخنا مسكلو تسقيلو دما مدهانيت هيوت هذا إلو وبمسكلو كون هيوتنا ممنا نزب እግዚአብሔር ህዝበ ክርስቲያን እግዚአብሔር አምላክና ኣብ ቀራንዮ ኣብ መስቀል ዝተሰቅለሉ ዕላማ ንምንታይ እንተልና ካብ መጀመርያ ካብ ሰማያት ዝወረደ ካብ ድንግል ማርያም ኣዴና ዝተወልደ ስጋና ዝለበሰ ሰብ ዝኾነ ምእንታና ድማ መከራ መስቀል ተቀቢሉ كابليتوس تراك ساعة قرانيو مسكال تسكيمو ناودق انداتنس منتانا تغريفو بقنوته مسكال تشنكرو ام مسكال سسغلا كل مكرا مسكال كسع موت الزوس كوينو منتانا زموته كريستوس املاخنا مداني عالم نمنتايو علاما انتيلنا بناتو صدقي نحنا ناتنا حتيات نغرحق بناتو قرفات بناتو سقيات ناتنا مكرا نغرحق كومقع بناتو نوري ناتنا نور نغرحق جابير من انتانا كل مكرا تقبلو
ስለዚህ በእግዚአብሔር ውዕለትና የመድኃኔ ዓለም ክርስቶስ ዓለም ሙሉ ካብ ዝፍጠር ኩልና ደቂ ሰባት ህይወትና ሙሉ ተቀቢልና ክንደ ሓንቲ ሰዓት ናይ መድኃኔ ዓለም ክርስቶስ ውዕለት ክንከፍል ኣይከኣለና። እግዚአብሔር አምላክ መድኃኔ ዓለም ክርስቶስ ንዓና ዝኸፈሎ ዋጋ ቀሊል ኣይኮነን። ስለዚህ ህዝበ እግዚአብሔር ህዝበ ክርስቲያን ነዚ ዓብይ ውዕለት ናትና ስራሕ ናትና አገልግሎት ናትና ህይወት ናብኡ ንክምለስ እዩ መድኃኔ ዓለም ክርስቶስ። ምእመናን ህዝበ እግዚአብሔር ህዝበ ክርስቲያን እሙታን ተንስኦ ሲኦለ ከይዶ በሞቱ ለሞት ደምሰሶ ኢሉ ክርስቶስ አምላኽና ኣብ ቀራንዮ ኣብ መስቀል መንታና በቲ ሕያው ሞቱ ገይሩን ሞትና ምስ ደምሰሶ ኢሉ በአካለ ነፍስ ከምቲ ሊቀ ሐዋርያት ቅዱስ ጴጥሮስ ገሊጽዎ ዘሎ ወሰበከ ሎሙ ግእዛነ ለእለ ሃለው ውስተ ሲኦል ጽዩታይ ሊቀ ሐዋርያት ቅዱስ ጴጥሮስ ኣብ ቀዳማይ መልእኽቱ ምዕራፍ 3 ገሊጽዎ ዘሎ ክርስቶስ አምላኽና ብስጋ ምስ ሞተ ብነፍሲ ሕያው ኮይኑ መለኮት ካብኡ ከይተፈልዮ ናብ ሲኦል ወሪዱ ኢሉ ጸርሃት ሲኦል ክሳዕ ሲኦል እትእዊ እዚ ሰማያዊ ስልጣን ካበይ ዝመፀ ኢላ ክሳዕ ትግረም ኣብ ሲኦል ወሪዱ ነቶም ኣብ ሲኦል ኣብ መቑሕና ዲያብሎስ ኣብ ማእሰርቲ ዲያብሎስ ዝነበሩ ኩሎም ፈቲሑ ናጽነት ኣውጅሎም መድኃኔ ዓለም ክርስቶስ ምእመናን ኩላትና ክገርመና ናይ ዓለም መድሕን ቅዱስ መጽሓፍና መድኃኔ ዓለም ዝብል ካበይ ተረኺቡ ኮይኑብል ኣብ ቅዱስ ወንጌልና ዘሎ ናይ ቅዱስ ወንጌል ምስክርነት እዩ። ቅዱስ ቤተ ክርስቲያንና መድኃኔ ዓለም ክትብል ኮላ ተራ ቃል ጽቂራ ዘምጸቶ ይኮንን ንዓለም ምሉእ ዘድሓነ እቶም ሳምራውያን በታ ሳምራዊት ሰበይቲ ተነጊሮም ናብ መድኃኔ ዓለም ክርስቶስ ምስ መፁ ኢሉ ኣብ ወንጌል ዮሐንስ ምዕራፍ 4:42 ገሊጽዎ ከም ዘሎ አኮ በነገረ ዚአች ዘአመነ አላ ለሊነ ጠየቅነ ወአይመርነ ከመ ክርስቶስ ውእቱ በአማን መድህን ዓለም ብናትኪ ቃል ዘይኮንና ንሕና ባዕልና መጺና ተረዲና እቲ ክርስቶስ አምላኽ ናይ ብሓቂ ናይ ዓለም መድኃኒት ምዃኑ ኣሚንና እዩ። ብሓቂኻ ቅዱስ ቤተ ክርስቲያንና መድኃኔ ዓለም ናይ ዓለም መድኃኒት ምዃኑ እያ ተኣምን ዓለም ተባሂሉ ለመመላለኽና ኢና ይገርመና ናይቶም ዝኣመንና ጥራይ ኣይኮነን ወላውን ናይቶም ዘይኣመኑ መድህን ክርስቶስ ናይቶም ዘለና ብሂወት ጥራይ ኣይኮነን ናይቶም ዝሓለፉን ናይቶም ብሕጂ ዝመፁን ናይ መድኃኔ ዓለም ውዕለት መጀመርያን መወዳእታን ኣዝዩ ነቶም ቀዳሞት ደቂ ሰባት ድሕነት ዝኾነ ነቶም ብሕጂ ዝመፁ ደቂ ሰባት እውን ዘለዓለማዊ ድሕነት ዝኸውን ስለዚህ ህዝበ እግዚአብሔር ንሕና ከዓ ዘለዓለማዊ ድሕነት ክንረክብ እንተኮይንና በቲ ኣብ መስቀል ኣብ ቀራንዮ ዝተዋህበልና ድሕነት ጸጋ በረኸት ምስጢራት ኣሚንና ጸኒዕና ክንነብር ያ ቅዱስ ቤተ ክርስቲያን ጽዋዓና መድኃኔ ዓለም ክርስቶስ ኣብ ቀራንዮ ዘይሃበልና ውዕለት የለን ኣብ ቀራንዮ ዘይሃበልና ጸጋን በረኸትን የለን ሎሚ ደቂ እግዚአብሔር ደቂ ክርስቶስ ኮይና ንነብር ዘለና በቲ ኣብ ቀራንዮ ዘፍሰሶ ማየ ገቦ ኢና ደቂ እግዚአብሔር ደቂ ክርስቶስ ህዝበ ክርስቲያን ተባሂልና ንጽዋዕ ዘለና ሎሚ ምእመናን ክርስቶስ ምሳና ዝወሃሃብ ዘሎ በቲ ኣብ ቀራንዮ ዘፍሰሶ ደሙን በቲ ኣብ ቀራንዮ ዝቆረሶ ቅዱስ ስግኡን እዩ። ስለዚህ ህዝበ እግዚአብሔር ስጋን ደምን ክርስቶስ አምላኽና ክንቅበል ኮለና ምስ መድኃኔ ዓለም ክርስቶስ ንወሃሃድ ኣለና ማለት እዩ። ስጋን ደምን ክርስቶስ አምላኽና ክንቅበል ኮለና ንሕና ምስ ክርስቶስ ድማ ምሳና ይነብር ኣሎ ማለት እዩ። እሞ ከደኣ ምእመናን ህዝበ እግዚአብሔር ሓጢኣትና ክድምሰሰልና ምስ መድኃኔ ዓለም ክርስቶስ ክንወሃሃድ መድኃኔ ዓለም ክርስቶስ ምሳና ክነብር ሎሚ ስጋን ደምን ክርስቶስ ቅዱስ ቁርባን ንዝሓመሙ ወይ ከዓ ብዕድመ ንዝዓበዩ ጥራይ ክኸውን ዝግብኦም
زحمم ويكا بعد مزعري طايريهم مسكو صوص مس مداني عالم كوهابن كنبرون زربون سيكونن لو من امران انا نسخاتكم عالم مسعرا عالم كا بانا التسعر مداني عالم كل صوص مسانا مزولو طراي سلازم مداني عالم مسانا خنبر تقول من امران نسبه زياريهم ناب زيارير الله بالساعه الملس كنت ياتا زيمان حدياتنا منا تذكرنا جيوب وسط منقسك أما تمسك منقسك منقسك تذكرنا نالنا حدياتنا ذكرنا بالسحاب من الذي يبانا لومي مداني علم كرسوس أمس كلام إرانيو زلم سوسو حدياتنا لو من عنا يسعرنا لو تتسعر حديات تستعصر يا أبنوس لو من عنا يسعرنا لو منا سلازي بأمنا صنعنا كريستوس عملنا استنسى نحن بهايمانوت بتسا من ندري كريستوسني وأنس كريستوس إتنسى موتان كنتو أتو هايمانوتكم وأديها لكم مستحقياتكم كريستوس كموت انت زي تنسى هايمانوتكم تسفهم كنتيو جنا أب حقياتهم أب مرقم أبر أمرجم يهم تناول زلهم هاي كريستوس بالمس سلازي بزتن سايا كريستوس عملنا نحن رأى كريستوس كم استنسى زل عالم أو تنسى زل عالم أو هيوت بمرهني عالم كريستوس كذكر انتوينا تنسى اللينا خن تنسى ذكروا تزيارير كلونا كم ها تنسى البنا تنسينا بالسحنا عملنا خن ملس ناي مرهني عالم كريستوس رديت ناي قدس رجل مريم أدينا صلوت ناي قدوس مسقال بركات مسكولاتنا يهم تسقل بأنت هاتاوينا وتنسى كما ينسعنا وكما يصدقنا እግዚአብሔር አምላክና ዝተሰቀለን እንተ ሓጢአትና እዩ እግዚአብሔር አምላክና ዝተንሰ ንዓና ከጽድቀናን ከኽብረናን ትንሣኤ ህይወትን ክህበና እሞ እግዚአብሔር አምላክና ሓጢአትና ሓዲጉ ዘለዓለማዊ ትንሣኤ ዓድለና ወስብሐት ለእግዚአብሔር አባይ ንመምህርና መርጌታ ሚካኤል ቃለ ሕይወት የስማዓልና ቃለ ሕይወት የስማዓልና ቃለ ሕይወት የስማዓልና መደብና ወዲን هنا ሓበሬታ ኣለና ድሕሪ ሓበሬታ ድማ ቃል ምስጋና ብክቡር ኣመሓዳሪና ተዋህቢ ሕጂ ገባሬ ሰናይ ብሽም ወላዲታ ወለተ መድህን 500 ናቕፋ ሂባሃልና ገባር ሰናይ ድማ 10,000 ናቕፋ ሂብና ኣሎ ገበርቲ ሰናይ 7,500 ናቕፋ ሂብና ኣሎ ሓደ ገባር ሰናይ እውን 1,000 ናቕፋ ሂብና ኣሎ ከምኡ እውን ዓመት ንዋዜማ መቐበል ተባሂሉ ዝግበር ድማ ብንዳቦይ ስድራ በራኺ ሓንትላም ተዋሂባትና ኣላ ከምኡውን ሓበሬታ ብገዳም ቅድስ ድንያና ዝመፀና ኣሎ ገዳም ቅድስ ድንያና ክንፈልጦ ኣብ ስራሕ ዝርከብ ዘሎ ብሕጂ ህንፅኡ ዝትከል ዘሎ እዩ ስለዚ ኣብዚ ሓለፈ እዋናት ቁሩብ መዓልታት ማለት እየ ናይ ቤተክርስትያን ህንፃ ጀሚረን ስለ ዘለዋ ኣብዚ ድማ እቲ ሓገዝ እኳ እንተሃለወ ሕጂ ግን ናይ ጉልበት ናይ ነዳቃይ ሲኢነን ስለ ዘለዋ ናብኡ ከይድና ክንውከስ ከም ዕሽር ኮነና ኣብ ግዜና ንሃብና ተግባር ንገብር ቅዱስ ቤተክርስትያንና ሓደራ ትብላና ከምኡውን ንክቡራት ሊቃውንትና መቐበሊ ዝኸውን ሓደ ድሉው በጊዕ በቦና ብፅዎ ቅዱስ ኣቡነ ዋስልዮስ ተዋሂብና ኣሎ እሞ እዚ እውን ሓደ ዓብ ኣርኣየ እሞ እቶም ክንህብ ዝደለና ድማ ኣብ ቤት ፅሕፈት መፂና ክንህብ በዝጋጣም እዚ ቅዱስ ቤተክርስትያን ሓደራ ትብላና ናይ መወዳእታ ሓበሬታ ቤተክርስትያንና ደብረ ገዛን መድኃኔዓለም ከምንፈልጦ ዘለና ህንፃዊ ስራሕ ጀሚራ ስለ ዘላ ነዚ ህንፃዊ ዝኸውን ስራሕ ድማ ኩላህና ነዚ ህንፃዊ ስራሕ ዝኸውን ግራውንድ ፕላስ 2 ዝኸውን ድማ ኣብ ተግባር ተጠቂዕና ስለ ዘሎ እቲ ማስተር ፕላን ተሳኢሉ ስለ ዘሎ ብክልተ ኣፍ ደገ ሲኢልናዮ ስለ ዘለና ተጠቂዑ ስለ ዘሎ ኩላህና ክንሕግዝ ንደሊ ኣብ ቤት ፅሕፈት መፂና ዓቕምና ክንሕግዝ ቅዱስ ቤተክርስትያን ሓደራ ትብላና ናይ መወዳእታ መደብና ቃል ምስጋና ብክቡር ወላዲና ኣመሓዳሪ ሊቀ ትጉሃን የነታ ዘረጋዊት ክዋህለና እዩ ወመንፈስ ቅዱስ አሐዱ አምላክ ብስም አብ አሚና አብ አቦይና ብስም ወልድ አሚና ወልድውን ውሉድና ብስም መንፈስ ቅዱስ አሚና መንፈስ ቅዱስን ህይወትና አካላት መፍላት ሰለስተ እንተበላኳ ሓደ አምላክ ኢና ንአምን
ናቀድም አይብተቶ ለእግዚአብሔር ለዛብጽሐነ እስከዛቲ ሰዓት አቀዲምና ንጎይታ ሰራዊት እግዚአብሔር መዋዕል ጾምናን ስግደትናን አፈጺሙ በዓል ትንሣኤን ንሆኻ ናብዚ አብጽሕና ናብዚ ናይ መድኃኒያነ ነጎይታና መድኃኒና ኢየሱስ ክርስቶስ መዘከርታ ስቅለቱ አጥፍና ሎሙ የጌታ ሰራዊት እግዚአብሔር ንዑ በባህሪው ክቡር እንተኾነካ በአና በድኹማት ባሮትካ ምስጋና ይብጽሐዮ። ብፁዕ ቅዱስ አቡነ ባስልዮስ ቀዳማዊ ሳልሳይ ፓትርያርክ ወርእሰ ሊቃነ ጳጳሳት ዘሀገረ ኤርትራ፣ ብፁዕ አቡነ ሳዊሮስ አባል ቅዱስ ሲኖዶስ ሀገረ ስብከት መንደፈራን፣ ብፁዕ አቡነ ታዲዮስ አባል ቅዱስ ሲኖዶስ ጳጳስ ሀገረ ስብከት ጋሽባርካን፣ ከምኡውን ሓለፍቲ ቤት ጽሕፈት መንበረ ፓትርያርክ፣ አይንተ እግዚአብሔር ካህናት፣ ማእቶተ ቅድስት ቤተ ክርስቲያን ሊቃውንት፣ ላይካነ ምስጢር ካህናት፣ ዝኸበርክምን ምእመናትን መንእሰያትን ህፃናትን ነዚህ ደብርና ከተማዕርጉ ከተኽበሩ ካብ ርሑቕን ቀረባ ዝመጻኹም መድኃኔ ዓለም ጎይታ ሰራዊት መዋዕል ንስሐ ዕድመ ንስሐ ያህብኩም ዋጋ አጽሙኩም ይክፈልኩም እንዳበልኩ ከምኡውን በዓልና ንምምዕራግ አባላት ሃገራዊ ድሕነት አባላት ትራፊክ አባላት ፖሊስ አባላት ጠንፈር ህግን ስርዓትን ዘገበርኩሞ አበርክቶ መድኃኔ ዓለም ጉልበትኩም የጽንዓዮ። ከምኡውን አባላት ቤት ትምህርት ሰንበት ቅድሚታወት እንዳኸዱ ክገብርዎ ዝጸንሑ ናይ ምንጻፍ ነዚ ተሰሊሙ ዘሎ ደብርና ብቕድሚያቱ ኣብ ስራሕ ተጸሚድኩም ቀሚኹሞ እግዚአብሔር አምላኽና መዋዕል ንፍስሓ ዕድመ ንንስሓ ያሃብኩም መዋዕለ ስርዓኩም ካ እግዚአብሔር ሕዙዙን ክቡርን ይግበረልኩም እንዳበልኩ ስብሃት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር በዓለማ ነቦና ቃል ሕይወት የስማዓልና ኣብ መወዳእታ ከይጠቐስና ክንሓልፍ ዘይንደሊ ኣዴታት ናይ ደብረ ዝእዛን ነዚ ኩሉ ዝግበር ዘሎ ሽሻይ ድማ ብቕንያቱ ክስዋ ክፅምቋ ኩሉ ክገብራ ስለ ዝቐንያ እግዚኣብሔር ድማ ሓሳብ ልበን ይሃበን ኩላህና ከዓ ሓንቲ ኣቡነ ዘበስምያት ንድገመለን ሓደ ገባር ሰናይ እውን ኣብ ቤት ፅሕፈትና ኣብ ዕቃቢ ቤት ዝርከብ ብዋጋ 60,000 ዝኸውን ሸቓቕ ሰሪሕልና ስለ ዘሎ እዚ እውን እግዚኣብሔር ኣምላኽ ዓስፉ መድሃንያ ሃቦ ኣብ መወዳእታ ሞባይል ጠፊኣ ስለ ዘላ ኣብ ኣዳራሽ ቤት ትምህርቲ ሰንበት ተወሲዳ ስለ ዘላ ዝረኸበ እንተሎ ኣብ ቤት ፅሕፈትና ነምፅእ ካልእ ኩላትኩም ገበርቲ ሰናይ ቤት ፅሕፈትና ሎም መዓልቲ ተኸፊቱ ስለ ዝውዕል ኩሉ ክህብ ዝደለየ ድማ ኣብ ቤት ፅሕፈት መፅኡ ይሃብ ነዚ ኩሉ ነዚ ንሪኦ ዘለና ሽልማት ካብ ስቴጅ ጀሚርና ዋላ ዝተሸሊሙ ዘሎ ዝሃበና ሓውና ምሕረት ኣብ ድማ ብናፃ ሂብና ስለ ዘሎ ከዓ እግዚኣብሔር ኣምላኽ ሓሳብ ልቡ የስምረሉ ንፀሎት ሓፍ ንበል
ናይ ወፈያ መደብ ቀጻል ስለዝኾነ ኩላህና